لك ساعة شعت كوين لو كاب السوري جناير تي زنا مسنادونا نفيلم لنا زخبركم تعذبتنا كم تمسيم نلو محمس عسرت تحسس تدالو هاجران زينات حيزلكم قريب لكم نمكتالكم بخبر زعد من مساهم تصنع ميكائيل حرقو فلما بكندنا توتاتو فيلم أبي زوباغاش باركاب سجبرنا إلى لابراتور مرمرات شوعة زيكاتات بكورونا فيروس ملكافوم تركاكيسوم زبي أبي تتكامنت مرهاني صار بكتيريات انكاغي كزوتور تصاوعيد قريبو أبي معقاب بالا ورشا ترى كل أكل حبرة السبك عزز مزخاخر قريبو أب زيناتات وصاي بريطانيا أوروبا حبرتنا بتقالالي سمع كبزح استجبرنا يجي قدب تناويحو بريطانيا سنغافورن حدش نقداو سمع كتيمان چاينا امريكان دبلوماسي نياتا ناب هونغ كونغن ماكاون كيغشو اغيدا زرزر زينا فلما حبريتا كامن سلطعنا ابي زوباغاش باركاب زركب موشبي ماكرات لو معسر تحساس بستقبرنا الى لابراتوري مرمراتات شوعة زيكاتات بكورونا فيروس ملكافوم ترقاقيتهم كابزيوم توم ابي موشبي ماكل اديبارات عقبهم صنحو حمشتن ابي موشبي ماكل بارونتو صنح حدن ابز حلفه قربا سامتات بفنو كاب السودان استمرسو كخونو كلو اتحانتخا كاب تسنيا زكم زيلن كلو فيروس ترخيبوم اب هوسبيتال زوباغاش باركان ماكلن تعقبهم حكمناو كنكن كغبرلهم زصنحو شمونت زيغاتات حاويوم ننا بيتهم تفانيمالو توم زحاوي حمشة بهوسبيتالات زوباغاش باركا سلسد ما بهوسبيتالات زوبا ماكل كنكن كغبرلهم زصنحيهم بز مسرت ابيرترات على قطر بكورونا فيروس تلخفو زيغاتات كسابلومي 656 بصحلو 525 كابزيوم بستقبرلهم حكمناو كنكن حاويوم زتفانو كخونن كلو 231 دما غنا اب هوسبيتالات عقبهم يركبهم منستر طعنا 10 تحساس 2020 نابي كال زينا مسنسجرم مدهاني صار بكتيريا بزين حكيم تزاز موساد كمون بحكيم استعزازه صار بكتيريا مرهاني جمير كمقراط كاب فواسنتو حرغنياتو كمز عبي كيغلص انيهم سلازي دمايو موياوان حزبي اب تطقامنت مرهاني صار بكتيريا ጥንቃቐ ከዘውትር በተረጋጋሚ ጻውዒት ዘቕርቡ ዘለዉ ወኪሌሪና ቢናፍሳሐጼን ዘዳሎ ጸብጻብ ሻምቶለ ህዝቢ ኣብ ተጠቃምነት አንጻር ረኽሲ ዝውሃብ መድሃኒት ጸረ ባክቴሪያ ወይ ጸረ ነፍሳት ጥንቃቐ ክገብር ኣብ ሚኒስትር ጥዕና ሓላፊ ሃገራዊ ማእከል ምክትታል ጎናዊ ሳዕቤናት መድሃኒት አቶ ሙልጌታ ርእሶም ምስ ኤሪና ብዝገበሮ ቃለ መሕተት ኣዘኻኺሩም መድሃኒት ጸረ ባክቴሪያ ካብ ትእዛዝ ሞያዊ ወጻኢ ምውሳድን ሓንሳብ ክውሰድ ምስ ጀመረ ምቁራጽን ሳዕቤኑ ከቢድ ምዃኑ ዝገለጸ አቶ ሙልጌታ ኣብ 2019 ኣብ ከተማታት ሃገርና ብዝተገበረ መጽናዕቲ ሓደ ካብ 4 ሰባት ሓኪም ዘይኣዘዘሉ መድሃኒት ጸረ ባክቴሪያ ከም ዝወስድን ዝጀመሮ መድሃኒት ከም ዘቋርጽን ክፍለጥ ከም እተኻለም እዚ ድማ ኣብቶም ሕማም ዘስዕቡ ነፍሳት ተጻውሮ ብምዕባል ፈዋስነት ናይቲ መድሃኒት ስለዝንኪ كوجد كم زجبا أنا تيروم. أبعدنا كابت أزيز الشجرنا نجار نتاعي سب بإيدوانينو مدهنيت صار بكتيريا يوسد ناي بحكي الليو عيدليو ناي فلتن نستفعل عليه قلنا صعبينات كمون نتي نبلوز نبرنا تصورون مدهنيت صار بكتيريا خايك على عملتيو أبز حلف عمت أمولا حجر أب كل أنتن أب كتماز نبرو حبرة سب مثلا عتجير نيرو مالتي كسب كل تشحن شدش ميتين زخون سبات نتم أكتمان نبر سبات زو كله مالتي أمول حجر تساتفهم نيرم كواتم حج حد خبر بعته بحكيم زي تعززو مدهني توسد حد خبر بعته نتستو هوا أنت بيتك يقارط حمام مخي ماسي وي زخنا قلنا صعبين قاتي موديو حشني لديو بستفعل على مخنيات سي يقارصوا مالتي إذا يوم كأتم زعابي تنقي ني صعبينات تصوروا مدهني تصور بكتيريا مالتي كاب كل تشحن 16 جميرو بزعبات تقامنت مدهنيت ጸረ ባክቴሪያ ዜጋታት ክኽተልዎ ዘለዎም ቅኑዕ አገባባትን ከወግድዎ ዝግብኦም ጉጉይ ልምድታትን ጎስጓስ ክካየድ ምስንሖም ካብ 2019 ጀሚሩ ድማ ዝኾነ ንረኽሲ ዝውሃብ መድሃኒት ካብ ትእዛዝ ሓኪም ወጻኢ ከም ዘይፍቀድ ዝጠቐሰ አቶ ሙልጌታ እዚ ዓይነት መድሃኒት ኣብ ዘድልየሉ እዋን ጥራይ ክውሰድ ከም ዝግብኦ ገሊጹም መድሃኒት ጅምር ኣቢልካሲ
እንድሕዳ ተቋርጾ ለኻ ፀረ ባክቴርያ እዩ ብፍላይ ፀረ ባክቴርያ ኮን ከሎ ኣዝዩ ከቢድ ነገር እዩ ማለት እዩ ትዛዕበ ሕጂ ተሳዕበን እንታይ ማለት እዩ ናብ ሬዚስታንስ ንኸይድ ኣለና ወይ ከዓ እዚ ተፃዋርነት እቶም ባክቴርያስ ኣብ ልዕሊ እቶም ፀረ ባክቴርያ መድሃኒታት ተፃውሮ ይሕድሩ እንድሕር ተፃውሮ ሕዲሮም ከንታይ ማለት እዩ እቲ ብቐሊሉ ክትፍውሶ ትኽእል ዝነበርካ ቁስሊ ክፍወስ ኣይክእልን እዩ እቲ ብቐሊሉ ትፍውሶ ዝነበርካ ሕማም ክፍወስ ኣይክእልን እዩ ስለዚ ናብ ምንታይ ትኸይድ ናብ ዝኸበደ ዓይነት መድሃኒት ክድይብ ኢኻ ወላ ብዘይ ኣማራፂ እውን ክትተርፍ ትኽእል ኢኻ ማለት እዩ ብዓብዪ ከዓ መጥባሕትታት ይኹን ካልእ ነገራት ኣብ ዘይከኣለሉ እዋን ክንበፅሕ ንኽእል ኢና ማለት እዩ መድሃኒት ፀረ ባክቴርያ ንዝኾነ ሕማም ከም ፈዋሲ ከም ዘገልግል ምእማን ጌጋ እዩ ዝበለ ኣቶ ሙልጌታ ጉንፋዕን ካልኦት ቅልል ዝበሉ ሕማማትን ብዘቤታዊ ፍወሳ ክሓውዩ ስለ ዝኽእሉ ተቐዳዲምካ መድሃኒት ፀረ ባክቴርያ ምውሳድ ካብ ጥቕሙ ሓደጋኡ ከም ዝዓቢ ሓቢሩ ንዘጋጠመካ ሕማም መድሃኒት ጌርካ ክትፍውስ ምድላይ ንቕሓት እዩ ሕጂ ተቐዳዲና መድሃኒት ምጉያይ ማለት እዩ ግን ኣብ ምንታይ ነቕሕካ ከዓ ወሳኒ እዩ ምክንያቱ ዘድልየካ ነገር ከይትወስድ ስለዚ ካብ ስኢልካ ተጓይኻ ናብ መድሃኒት ፀረ ባክቴርያ ምጉያይ መጀመርያ ጉንፋዕ እንድሕዳ ኮይኑ በቲ ኣብ ገዛ ክግበር ዘለዎ ነገራት ክትፍውሶ ክትፍትን ኣለካ ማለት እዩ ፈሳሲ ብዝሕ ምስታይ ድዩ ነቲ ገዛ ብምማቕ ድዩ ዝተፈላለዩ ነገራት ብምግባር ክትፍትን ኣለካ ነዚ እንድሕርዛ ዘይተኻኢሉ ከዓኒ ሕክምና ምኻድ ኣገዳሲ እዩ ማለት እዩ ንዝጠቅምን ዘይጠቅምን ስኢልካ እንድሕዳኒ ንሻዕ ፀረ ባክቴርያ ትወስድ ኮይንካ እንታይ ማለት እያ ኩሉ ግዜ ንብላ ነገር ኣላ ኣብቲ ዘድልየካ እዋን ኣብ ዘድልየካ እዋን እንድሕዳ ወሲድካ ኣብቲ ዘድልየካ እዋን ኣይጠቕመልካኒ ማለት እዩ ኣቶ ሙልጌታ ርእሶም ኣብ መወዳእታ መድሃኒት ፀረ ባክቴርያ ኣብ ዘድልየና እዋን ንወስዶ እንተኮይንና ኣብቲ ዘድልየና እዋን ከምዘይሰርሓልና ሓንሳብ ክውሰድ ምስ ጀመረ ምስ ዝቋረፅ ድማ እቲ ዝድለ ውፅኢት ከምዘይርከቦ ብምሕባር ዜጋታት ኣዝዮም ጥንቁቓት ክኾኑ ተላብዩ ምስ ዜናው መሰናዶዎች ቲቪኦም ዘለኹም ክቡራት ተዓዘብቲ ዜናታት ይቕፅል ኣብ ምዕቃብ ባህላዊ ውርሻ ተራ ኩሉ ኣካል ሕብረተሰብ ክዓዘዝ መዘኻኸሪ ቀሪቡ ወኪል ሪና ናዝሬት ቤይ ንዘዳልቶ ዜናዊ ፀብጻብ ያዕቆብ ገብረትንሳኤ ከቕርቦ እዩ ኣብ ምዕቃብ ባህላዊ ውርሻ ተራ ኩሉ ኣካል ሕብረተሰብ ክዓዝዝ ከም ዝግባእ ኣብ ዞባ ማእከል ከባቢታት ዳዕሮ ጳውሎስን ሕምብርትን ኣብ ዝርከብ ስነ ጥንታዊ ቦታታት ብ9 ታሕሳስ ዕሮት ዘካየዱ ኣባላት ክፍሊ ባህልን ስፖርትን ኣዘኻኺሮም ኣብቲ ኣማሕዳሪ ዞባ ማእከል ኣቶ ፍሳይ ሃይለውን ዝተሳተፉ ዑደት ብኣባላት ማእከላዊ ቤት ጽሕፈት ኮሚሽን ባህልን ስፖርትን ኣብ ምርምር ስነ ጥንታዊ ውርሻን ምዕቃብ ኣስራትን ዘተኮረ መብርሂ ተዋሂቦም ስነ ጥንታዊ ውርሻ መግለጺ ስልጣንን መንነትን እዩ ዝበለ ሓላፊ ክፍሊ ባህልን ስፖርትን ዞባ ማእከል ኣቶ እንድርያስ ኣስመሮም ኣብቲ ዞባ ገና ዘይተበጽሑ ሓያለ ስነ ጥንታዊ ኣስራት ዘለዎም ቦታታት ከም ዘለዉ ብምብራህ ነዚ ንምዕቃብን ናብ መጻኢ ወለዶታት ንምስጋርን መላእ ሕብረተሰብ ተርኡ ክጻወት ጸዊዖም ኣብ ዞባ ማእከል ዝተፈላለዩ ናይ ቅርሲ ቦታታት ኣለዉ ብመጽናዕቲ እውን ሃገራዊ ቤተ መዘክር ሒዝዎ ኣሎ ንሕና እንታይ ኢና ንብል ዘለና ምስ ዝምልከቶም ኣካላት ብምዃን መጀመርያ እቲ ዘሎ ኸነለልዮ ምሰለለና ያኻኒ ኣፍሉጠና ኸነዓቢ ኣፍሉጠና እቲ ህዝብን ብኡመጠን ዓብዩ ዝያዳ ንምዕቃቡን ንቐጻሊ ወለዶታት ከዓ ንምስግጋሩን መታን ክስራሓሉ እዩ ኣባላት ምርምር ስነ ጥንትን ስነ ሰብን ምስ ናይ ስነ ጥንቲ ቦታታት ምልላይን ኣስራቱ ምፍላጥን ምዕቃቡን ኣገዳስነቱ ዕዙዝ ምዃኑ ኣብ ኮሚሽን ባህልን ስፖርትን ኤርትራ ክኢላ ምርምር ስነ ጥንታዊ ውርሻ ዶክተር ጸጋይ መዲን ኣፍሊጡ ምዕቃብ ባህላዊ ውርሻ ብቐዳምነት ክስራዕ ዘለዎ ዕማም ምዃኑ ዝተቐሰ ዶክተር ጸጋይ ኤርትራ ብሓፈሻ ብዝጭበጠን ረቂቕን ውርሻታትን ቅርስታትን ሃብታም ምዃና ብምግላጽ ነዚኦም ብግቡእ ኣለሊኻን ሰኔድካን ንምዕቃቦም ንሓደ ኣካል ጥራይ ዘይግደፍ ሃገራዊ ዕማም ከም ዝኾነ ኣነጺሩ
ነበርቲ ምምሕዳር ከባቢ መዓልዲን ዞባ ተክሌዛን ሃብቲ ገረብ ንምዕቃብን ዝበረሰነ ምትካን ብዝሓይለ ውዳበታት ክሰርሑ ዘለዎም ድልውነት አረጋጊጾም ንሳቶም ነሪና ብዝሃቦ ሓበሬታ ከባቢኦም ብመበቆላዊ ዓይነታት አግራብ ሃብታም ምዃኑ ብምጥቃስ ነዚ ምስ ህይወት ሰብን እንስሳን ጥቡቕ ምትእስሳር ዘለዎ ተፈጥሯዊ ሃብቲ ብምዕቃብን ሓድሽ ምብትካልን ንምስሳኑ ዘካየድዎ ፃዕሪ ብዝበለፀ ከም ዝደፍእሉ ገሊፆም አመሓዳሪ ምምሕዳር ከባቢ መዓልዲ አቶ ኢድሪስ ዑመር ድማ ምብራስ አግራብ ዛጊድ ስለ ዘይቋረፀ ኣብ ልዕሊ ዘብርሱ ዝብየን መቕፃዕቲ ክሕይል ብምዝኻር ዝምልከቶም አካላት ነቲ ክስራሓሉ ዝፀንሐ አካይዳ ብዕቱብ ገምጊሞም ከትርርዎ አዘኻኺሩ ሓላፊ ቤት ጽሕፈት ሚኒስትሪ ሕርሻ ብንኡ ዞባ ተክሌዛን መንእሰይ ተስፋለት ገብረ ብርሃን በጎኑ ብኮም ንዝውሰድ ተበግሶታት ዕቃበን ምግራብን ብምጓስ ዝያዳ ክተባባዕ ከም ዘለዎ ገሊጹ ብደረጃ ንኡ ዞባ ዝበረሱ አግራብ ንምትካ ቀጻል ጻዕርታት ይካየድ ከም ዘሎ ዝሓበረ መንእሰይ ተስፋልደት ዛጊድ ብጠቕላላ ልዕሊ 288,000 አግራብ ከም ተተኽለ ኣብ መጻ ድማ ተመሳሳሊ ንጥፈታት ንምስልሳል መደብ ከም ዘሎ ኣፍሊጡ ክቡራት ተዓዘብቲ ድሕሪ ዝሓጻር መሰጋገሪና ሃገራዊ ዜናታት ሒዘ ክምለስ ንምክታልኩም ክትቅጽሉ ደጊመ ብኽብሪ ዕድም كما تنعكم كي رات عزبتي زيناتات نغطي زينا وطاي بريطانيا كاب يوروبا حبرت دحر مسنباتها بزعبا زهلو نقداون كالن زمدناتات كلتيون وغنات هاب سممعن مبصح بريزيدنت كوميشن يوروبا حبرت فون دير لاين قدما مستر بريطانيا بوريس جونسون تمالت شعته تحساس كايرو قطاوي ركب بزي فركم تبتنه تغليزوم كلتيوم سمزي ابزوصو حبراو مغلصي امونغو بريطانيا تحبرتن زلو فلليات غينا كتصبب كم زي قال بمتقاس እቲ ኣብ ሓደ ስምዕ ንምብጻሕ ተወሲኑ ጸንሐ ናይ ግዜ ምዃን ናብ 13 ተሓሳስ ከም ተናውሕ ኣፍሊጦም ኤውሮጳዊ ሕብረትን ብሪጣንያን ኣብ ጉዳያት መሰላት ምክፋፍዓሳ ሕግታት ኣብ መንጎ ትካላት ዋኒን ዘሎ ውድድራትን ካልኦት ኣገደስቲ ፖሊሲታትን ዘለዎም ፍልልያት ኣብ ሓደ ስምዕ ከብጽሖም ከም ዘይካለዩ ዝሕበር እቲ ዘሎ ፍልልይ ገፊሕ ብምዃኑ ብሪጣንያ ዝመጽእ 31 ተሓሳስ ካብቲ ሕብረት ቅድሚ ምስንባታ ብስምዕ ንምብጻሕ ዘሎ ተኽሎ ትሑት ምዃንዮም ምስቲ ጉዳይ ቅርበት ዘለዎም ተንተንቲ ዝገልጹ ክልቲኦም ወገናት ነዚ ኩንነት እዚ ንምብዳህ ዝኽእል ቅድመ ምድለዋት ኣጻፊፎም ምህላዎም ዝሕብሩ ዘለዉ ምስ ምውፃእ ብሪጣንያ ካብ ኤውሮጳ ሕብረት ኣብ ዝተኣሳሰር ዜናም ሎሚ 10 ተሓሳስ ብሪጣንያ ሲንጋፖርን ሓድሽ ንግዳዊ ስምዕ ከቲመን እዚ ሚኒስትራት ንግዲ ክልቲአን ሃገራት ኣብ ሲንጋፖር ዝኸተሞ ስምምዕ ኣካል ናይቲ ብሪጣንያ ኣባልነቷ ካብ ኤውሮጳ ሕብረት ድሕሪ ምስሓብ ምስ ቀንዲ መሻርክታ ሃገራት ትኽትሞ ዘላ ንግዳዊ ስምዓት ምዃኑ ተሓቢሩ እቲ ንግዳዊ ስምዕ ቀረፅታው ዘልዕል ከምኡውን ሓንቲ ሃገር ኣብታ ካልእ ርሒብ ዕድላት ዕዳጋን ኣገልግሎታትን ክትረክብ ባይታ ዘጣጥሕ ምዃኑ ተገሊጹ ክልቲአን ሃገራት ኣብ ኤሌክትሮኒካዊ ፍርያት መካይን መቃየሪ ኣቑሑ መካይን ፋርማሲቲካዊ ፍርያት ጥዕናዊ ንዋት መሳርሒታት መመንጫዊ ተተካት ፀዓትን ጸኒዑ ጸንሐ መሓነቆታት ከልዕልኦም ምዃኑን እውን ናብቲ ስምዕ ሰፊሩሎም እዚ ብሪጣንያ ካብ ኤውሮጳ ሕብረት ድሕሪ ምውፃእ ተግባራዊ ዝኸውን ንግዳዊ ስምዕ ምስ ኣባል ውድብ ሃገራት ደቡባዊ ምብራቕ ኤስያ ዝበፅሓቶ ናይ መጀመርያ እዩ በዚ ድማ ብሪጣንያ ብመገዲ እዚ ስምዕ ናብ ዕዳጋታት ናይቲ ልዕሊ 650 ሚልዮን ኣህዛብ ዝርከቦ ዞባ ኣስያን ክትፅንበር ርሒብ ዕድል ክፈጥረላ ምዃኑ ኪላታት ተዓውዲ ይገልጹ ደሴታዊት ሃገር ሲንጋፖር ካብ ካልኦት ጎረባብቲ ሃገራት ብግፍሕን ብዝሒ ህዝብን ዝናሰት እኳ እንተኾነት ካብ ቀንዲ ማእከል ንግዳዊ ፋይናንሳዊ ምንቅስቓስ ኣህጉር ኤስያን መደበር ሓያሎ ዓርመሽሻውያን ኩባንያታት ተኣህጉር ምዃና ይፍለጥ ብሪጣንያ ብዝሓለፈ ወርሒ ጥቅምቲ እውን ምስ ጃፓን ንግዳዊ ስምዕ ከም ዝኸተመ ዝዝከር ኮይኑ ልዕሊ 900 ካብቲ ትካላት ብሪጣንያ ናብ ጃፓን ዝገብሮ ሰደድ ካብ ቀረፅ እታው ነፃ ክኸውን ኣብ ስምምዕ ከም ዝበፅሓ ይሕበር መንግስቲ ቻይና ኣሜሪካን ዲፕሎማስያኛታት ናብ ሆንግ ኮንግን ማካውን ከይገሹ ዝግድ ሓድሽ ውሳነ ትማል 9 ተሓሳስ ኣውፅዩ መንግስቲ ቻይና ዝርዝር ኣስማት ናይቶም ዝተኣገዱ ሰብ መዛ ኣሜሪካ ግን ኣይውፅን ዘሎም ዝስጉምቲ እዚ መልሰ ግብሪ ናይቲ መንግስቲ ኣሜሪካ ብ7 ተሓሳስ ብጉዳይ ሆንግ
ኣብ ልዕሊ ብርክት ዝበሉ ሰብ መዚ ቻይና ዝወሰኖ ናብ ኣሜሪካ ከይገሹ ዝኽልክልን ንዋይ ዘረስክልን እገዳ እዩ ኣፈኛ ሚኒስትር ጉዳያት ወፃኢ ቻይና ብዝሃበቶ ጋዜጣዊ መግለጺ ኣሜሪካ ትኽተሎ ዘላ ጉጉይን ሓደገኛን ክትብል ዝጠቐሰቶ ፖሊሲ ከተቋርጾ ጸዊዓ ኣሜሪካ ብጉዳይ ናይቲ ቻይና ኣብ ርእሰ ምምሕዳር ሆንግ ኮንግ ዘተኣታተቶ ጸጥታዊ ፖሊሲ ኣብ ልዕሊ ሰብ መዚ ርእሰ ምምሕዳር ዝርከቦም ሓያሎ ላዕሎ ሰብ መዚ ቻይናን ትካላት ጸጥታ ቻይናን እገዳታት ክትውስን ምጽናሓ ይፍለጥ ኣሜሪካ ብውሽጣዊ ጉዳያት ሃገሩ ምትእትታው ተካይድ ከም ዘላ ዝኸስስ መንግስቲ ቻይና ተመጣጣኒ ዝበሎ መልሰ ግብሪ ክህበሉ ምጽንሖም ምስቲ ጉዳይ ቅርበት ዘለዎም ተንተንቲ ዝገልጹ እዚ ከምዚ ኢሉ እንከሎ ቻይና ብልዕሊ እታዊ ምህርቲ ነቢት ኣውስትራልያ ተወሳኺ ቀረጽ ከም ዝወሰነት ሓቢራ እዚ ካብ ጽባሕ 11 ታሕሳስ ተግባራዊ ከም ዝኾን ዝተገልጸ ታሪፍ ኣሳት 600 ከም ዝበጽሕ ሚኒስትሪ ንግዲ ቻይና ኣፍሊጡሎ ቻይና ኣብ ዝሓለፈ ቀረባ ሳምንታት እውን ኣብ ልዕሊ እታዊ ምህርቲ ነቢት ኣውስትራልያ ታሪፍ ወሲና ምንባራ ዝጠቐሱ ጸብጻባት ኣውስትራልያ ብትሪ ከም ተቃወመቶ የረዱ እቲ ስጉምቲ ንንግዳውን ዲፕሎማስያውን ዝምድና ክልቴን ሃገራት ባሉታ ክጸልዎ ከም ዝኽእል ናይ ቀረባ ተዓዘብቲ ይምቱ ቻይና ካብ ዝተወሰና ትካላት ኣውስትራልያ ከተእትዎ ንጸንሐት ፍርያ ስጋ ኣብ ዝሓለፈ ወርሒ ግንቦት ከም ዘወንዘፈቶ ይዝከር ኣውስትራልያ መበገሲ ለበዳ ኮሮና ቫይረስ ኣብ ቻይና ክኸውን ከም ዝኽእል ብሃገራት ምዕራብ ንዘቐረበ ስነ መጎድ ድሕሪ ምድጋፋ ምስ ቻይና ዝጸንሐ ዲፕሎማስያዊ ዝምድና ከም ዝሻሕከረ ኣይርስዕን ኣብ ጋና ብዝተኻየደ ፕሬዝደንታዊ ምርጫ ፕሬዝደንት ናና ኣኩፎ ኣዶ ዳግማይ ተዓዊቱ ፕሬዝደንት ኣኩፎ 51.59 ድምፂ ብምርካብ ክዕወት እንከሎ መወዳድርቱ ድማ 47% ከም ዝረኸበ ኮሚሽን ምርጫ ጋና ትማሊ 9 ታሕሳስ ኣፍሊጡ ኣብ 2008 ከምኡ እውን 2012 ኣብ ዝተኻየደ ፕሬዝደንታዊ ምርጫ ተወዳዲሩ ዘይተዓወተ ፕሬዝደንት ናና ኣኩፎ ኣብ 2016 ኣብ ዝተኻየደ ምርጫ ድሕሪ ምዕዋቱ ግና ነታ ሃገር ክመርሕ ምጽንሑ ጸብጻባት ይጠቕሱ ሰራዊት ግብጺ ኣብዚ ቅንያት እዚ ኣብ ከባቢ ዞባ ሲናይ ብዘካየዶ ፍሉይ ስርሒት ብሕዱ 40 ሽብራውያን ከም ዝቐተለ ኣፍሊጡ ኣብቲ ስርሒት 10ታት ሽብራውያን ከም ዝማረኸ ናማይቲ ዓበይቲ ንኣሽቱን ኣጽዋር ካብ ስራሕ ወጻኢ ከም ዝገበረን ሰራዊት ግብጺ ሓቢሩሎም ሰራዊት ግብጺ ኣብ ዞባ ሲናይ ኣንጻር ሽብራውያን ዘካየዶ ስርሒት ብፍላይ ካብ 2013 ከም ዝሓየሎ ዝሕብሩ ጸብጻባት ብሰንኩ ካብ ክልቲኦም ወገናት ኣስታት 1,000 ከም ተቐትሉ የረዱ መንግስቲ ግብጺ ነቶም ሽብራውያን ንምድምሳስ ኣብቲ ከባቢ ህጹጽ ናይ እዋን ሓደጋ ድንጋገ ኣውጅ ከም ዘሎ ይፍለጥ ናይ መወዳእታ ዜና ቻይና ብመጽናዕቲ ስሕበት ወይ ግራቪቲ ዝነጥፋ ክልተ ሳተላይታት ሎም 10 ታሕሳስ ብዓወት ከም ዝወንጨፈት ሓቢራ ብዘይካ ዝተን ሳተላይት ጸርጊ ዮሬታ ብዘይካ ዝተን ሳተላይታት ጸርጊ ጸሓይ ንምክልኻል ኣብ ዝኽእል መጽናዕቲ እውን ክነጥፋ ምዃነን ማእከል ምርምር ጠፈር ቻይና ኣፍሊጡሎ ቻይና ናብ ውድድር ጠፈራዊ ምርምር ካብ ትጽንበር ነዘን ናይ ሎሚ ደሚርካ ኣብ መጽናዕቲ ኣከባብን ካልእ መርያትን ዝነጥፋ ብጠቕላላ 355 ሳተላይታት ናብ ጠንፈር ከም ዝወንጨፈት ጸብጻባት ይሕብሩ ኣብዚ መጽእ 2 ዓመታት ናይ ገዛ ርእሳ መደበር ጠፈር ንምድኳን ትሰርሕ ዘላ ቻይና ድሕሪ 30 ዓመታት ንጠፈራዊ ምርምር ክትዕብልሎ ወጢና ከም ዘላ እዩ ዝግለጽ ክቡራት ተዓዘብቲ ንሰዓት ዝተዳሎ ዜናዊ መሰናዶ ኣብዚ ፍጸም ስለምክታልኩም ኣዝየ ዘመስግን ዝተርፉ መርባት ኤርቲቪ ሓድጎኩም ብወገነይ ሰላም